راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتسا راديو سلام ما بزلخمو كبرا سمعتي نايلومي عربي 13 جنبوت كل تشان 22 فنورا دي إيرنا يفلم الله كتكتاتلو بخبرنا عدمنا زينا كان قدمينا فلما أرستاتو ቋንቋ ትግርኛ ኣብ ጉግል ክትርጉምን ጀሚሩ ኤርትራ ዝመበቆላ ፕሮፌሰር ራስመረት ዳይሬክተር ቤት ጽሕፈት ስነ ፍልጠት ኣሜሪካ ኮይና መንግስቲ ኢትዮጵያ ክቆጻጸሮን ዘይካልዕ ዕዳጋታት ንምርግጋእ ከም መግቢ ዝኣመሰለ ሃለኽቲ ነገራት ብልቓሕ ከኣቱ ፈቒዱ هذه إذاعة إرنا ዜና ብዝርዝር ቋንቋ ትግርኛ ኣብ ጉግል ክትርጉምን ከም ጀመረ ማሕበረሰብ ምትርጓም ጉግል ሓቢሩ ቋንቋ ትግርኛ 24 ካልኦት ቋንቋታት ኣብ ምትርጓም ጉግል ወይ ጉግል ትራንስሌት ምእታው ንተጠቀምቲ ዝቋንቋ ብስራት እዩ ቋንቋ ትግርኛ ኣብ ጉግል ምእታው ንተጠቀምቲ ቋንቋ ካብ ምትርጓም ሓሊፎም ምርምራዊ ስራሓት ክገብሩን ዝያዳ ክመሃሩን ክሕግዞም እዩ ቋንቋ ትግርኛ ኣብ ጉግል ከኣቱ ጉድሳት ማሕበረሰብ ምትርጓም ብዝገብርዎ ጻዕሪ ክኸውን ከሎ ኣብ መጀመርያ ናይ ጥራሕን ክታም ምእካቦም ይዝከር ንሳቶም 35,000 ናይ ጥራሕን ክታም ድሕሪ ምእካቦም ብኩባንያ ጉግል ተቐባልነት ረኺቦም ነቲ ስራሕ ናብ ተግባር ንምስጋር ድማ ብቐጥታ ኣብ ጉግል ምትርጓም ንምጅማር ናይ ኣበርክቶ መስኮት ወይ ኮንትሪቢሽን ዊንዶው ተኸፊቱ ኣብቲ ናይ ኣበርክቶ መስኮት ልዕሊ 1,000 ወለንተኛታት በብዓቕሞም ብዝገበርዎ ናይ ምትርጓም ኣበርክቶ እቲ መስርሕ ናብ ክውንነት ተሰጋጊሩ እንተኾነ ሕጂ እውን ቋንቋ ትግርኛ እሩምን ሙሉእን ኮይኑ ኣብ መስርሕ ምትርጓም ብዘይ ዕንቅፋት ከገልግል ናይ ወለንተኛታት ተርጎምትን ኣመዓራረይትን ቀጻልነት ዘለዎ ጻዕሪ ካሕተት እዩ ባይቶ ሰነት ሕብራት መንግስታት ኣሜሪካ ኤርትራ ንዝመበቆላ ፕሮፌሰር ኣስመረት ኣሰፋው በርሀ ዳይሬክተር ቤት ጽሕፈት ስነ ፍልጠት ሳይንስ ኣብ ፌደራላዊ ክፍሊ ጸዓት ክትከውን ኣጽዲቑ ፕሮፌሰር ኣስመረት ነቲ ቤት ጽሕፈት ክትመርሕ ዝሓለፈ ዓመት ወርሒ ሚያዝያ ብፕረዚደንት ጆ ባይደን ተረቑሓ ጸኒሓ ቤት ጽሕፈት ስነ ፍልጠት ኣብ ፌደራላዊ ክፍሊ ጸዓት ኣብ ምምዕባል ጸዓት መሰረታዊ ስነ ፍልጠታዊ ምርምር ዘካይድ መንግስታዊ ትካል እዩ እዚ ኣብ ዋሽንግተን ዲሲ ዝርከብ ቤት ጽሕፈት ብፕሮፌሰር ኣስመረት ክምራሕ እዩ ፕሮፌሰር ኣስመረት ኣብ ቤት ትምህርቲ ባህርያዊ ስነ ፍልጠት ወይ ስኩል ኦፍ ናቹራል ሳይንስ ኣብ ዓውዲ ኣከባቢያዊ ስነ ፍልጠት ኢንቫይሮንመንታል ሳይንስ ኣብ ትምህርቲ ስነ ቀመም ህይወታውያን ኣብ ሓመድ ሶይል ባዮኬሚስትሪ ውሪይቲ ተመራማሪትን መምህርን እያ ኣብ ከተማ ኣስመራ ኤርትራ ዝተወልደት ፕሮፌሰር ኣስመረት ኣሰፋው በርሀ ኣብ ርእሲ እዚ ተመራማሪት ስነ ቀመም ህይወታውያን ኣብ ሓመድን ፖለቲካዊ ኢኮሎጂስትን እያ ፕሮፌሰር ኣስመረት ናይ መጀመርያ ዝለዓለ ትምህርታ ብስነ ፍልጠት ሓመድን ምዕቃብ ማይን ኣብ ዩኒቨርሲቲ ኣስመራ ተማሂራ መንግስቲ ኢትዮጵያ ክቆጻጸሮን ዘይካልዕ ዕዳጋታት ንምርግጋእ ኣብ ልምዓት ዝተዋፈራ ትካላት ከም መግቢ ዝኣመሰለ ሃለኽቲ ነገራት ብልቓሕ ከእትዋ ፈቒዱ ኣብ ቤት ጽሕፈት ቀዳማይ ሚኒስተር ኮሚቴ ማክሮ ኢኮኖሚ ብ11 ግንቦት ኣብ ዘውፅኦ መግለጺ እተን ከም ስርናይ ፊኖ ሽኮርን ዘይትን ዝኣመሰለ መሰረታዊ ምግብታት ናብ ኢትዮጵያ ከእትዋ ዝደልያ ትካላት ዋግኡ ብኡንብኡ ዝኽፈል ዘይኮነ ኣብ ካልእ እዋን ክኽፈለን ዘኽእል ኣሰራርሓ ክጥቀም ምዃኑ እዩ ኣነጺሩ ኣብዚ እዋን እዚ ዋጋታት መሰረታዊ ምግብታት ኣብ ኢትዮጵያ ብልዕሊ 40% ዛይዱ ከም ዘሎ ይግለጽ ብፍላይ ዋጋ ዘይቲ 5 ሊትሮ ንትሕዝ ሓንቲ ጃሎን ልዕሊ 1,000 ብርያ ትሽየጥ ዘላ እዚ እውን እንተተረኺቡ እዩ ብደረጃ ዓለም ኣጋጢሙ ዘሎ ስእነት ዘይትን ፊኖን ኢትዮጵያን ኤርትራን ንዝርከበን ሃገራት ኣፍሪቃ ብዝያዳ ጸልዩ ከም ዘሎ ይፍለጥ ብፍላይ ኣብ ኩናት ትግራይ ተሸይሙ ዝርከብ መንግስቲ ኢትዮጵያ ቁልጡፍ ምንቁልቋል ቁጠባ ስለ ዘጋጠሞ ኣብዚ ሳለስተ እዚ ንዋጋታት ነዳዲ ካብ 10% ክሳብ 15% ክውስኸሉ ወሲኑ እዚ ውሳኔ እዚ ድማ ነቲ ድሮ ምርጋእ ሲኢኑ ዘሎ መነባብሮ ህዝቢ ብዝባእሰ ዘጋድድ ምዃኑ ብሰፊሑ ይዝረብ ከብራት ሰማዕቲ ዜና ተዛዚሙሎ ዕላል ምስ ንጉስ ዓርከይ ዝስዕብ ትሕዝቶና እዩ راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتسا راديو ዕላል ምስ ንጉስ ዓርከይ نجيرك كامل رد أزعب عني قدايسي حيس أمرغ بريل كاخت رد أن تجمر قدي تغول ክንደይ
ንርእስኻ ዘይርዳእካ ጉዳይ እየ ከተረዳእኒ ዘይፈትንካ ሕጂኸ እንታይ ሒዝካ መጺኻ ለውጢ ዘይመጽልና ክትብል ምኒን ትብል ነርካ ክሳብ ሕጂ ብጀካ መንግስትና ብኻልእ ዝመጽእ ለውጢ ከምዘየለ ክርዳእካ ድማ ተኺለ ካብ መንግስትኻ እኳ እየ ለውጢ ደልየ መንግስትኻ ዳሞ እንታይ ለውጢ ከምጽእ ይኽእል ኣላሚለ ለውጢ ከምዚ መንግስቲ ግልብጥ ኣቢልካ ዝመጽእ ዝመስለካ ሓቀይ ከምኡ ተዝኸውን እሞ እዞም ኩለን ዴሞክራሲ እናበላ ኣብ 4-5 ዓመት መንግስታት ዝቕይራ ለውጢ ምገበራ ነይረን መንግስትና መሰረታዊ ዝኾነ ለውጢ ኣብ ዘባናን ዓለምን ከምጽእ ዝፅዕር ዘሎ ንርእሱ ዘይልወጥ መንግስቲ ለውጢ ከምጽእ እዩ ኢልካ ጽበየ ኣለኻ ኣውራዳ ስለምንታይ ድ መንግስትና ከይተለወጠ ክነብረልና ዘለዎ ኤሚሊ እምበር ክሳብ ሕጂ ተረዳእካኒ ዘሎ ስለምንታይ ድና ንወዲ ኣፌ ንበረልና ንብሎ ለውጢ ስለ ዝደለና እኮ እዩ ንሱ ተዘይሉሲ መን ለውጢ ከምጻልና ሕራይስ ክበል እቲ ዝመጽእ ለውጢ እንታይ እዩ እምበርቲ ለውጢ ምእንቲ ከምጽእ ክልወጥ የብሉ እንትብሎ ዘለኻ ሓሸውየሲ ሰሚዕልካ ኣለኹ በዓል ኣሜሪካ ሰረቕቲ ክለዋ መቸም ኣብ ዓለምና ፍትሒ ክነግስ ከም ዘይክእል ኣይትሕት እንትኸውን እሞ ኣብታ ናይ ቀደሞም እዮም ዘለዉ ኣሕልቕትኻ ኣሜሪካ ክሳዕ ትዳኸም ኣይከሓልፈልናን እዩ እናበሉ እዮም ትንፋስና ክሕልፉና ቀሪብና ኢና ኮይና ንብለካ ዘለና ኣይተሰውዕሉሉ እንዲኻ ዘለኻ እዚ ፖለቲካዊ ግስጋሴና መራሕትና ንራሻ እንታይ ደም ዝመኽርዋ ዘለዉ ብዘበ እስኪ ኣነ ኣሜሪካዊ ሚኒስትር ወፃኢ ምስ ኤርትራዊ ሚኒስትር ተራኺቡ ተዘራሪቡ ይፈልጥ ሩስያውያን ግና ምቕሊል ኢሎም ምሳና ላዘቡ እዮም ዘለዉ ውፅኢትኻ ኣብ ቀረባ ግዜያት ረኢኻ ምስ ሩስያ ዝምድና ምግባር እምበኣር ከም ጽቡቕ ኢኻ ቝፂርካዮ ዘለኻ ኣይሕጉስኸን ግና መራሕትና ምስ ኣደም ዘሎ መዓንጣሲ በቃ መዓንጣ ትበትኽ እኮ እዮም እዛ ኩላ ዓለም ንኣሜሪካ ፈሪሓ ኣንጻር ራሻ መርገጻ ትወሲድ ከላ መሪሕነት ህዝባዊ ግንባር ግና ምስ ራሻ እዩ ደው ኢሉ ንራሻ ፈጢምከ ይመስለካ ራሻ ምስ ደርጊ ኮይና ክንደይ ግፍዒ ኣብ ልዕሊ ኤርትራ ዘይፈጸመት እግደብ ግና ሕጂ ዝብል ዘሎሲ ጉዳያት ብልዝብ እምበር ብሓይሊ ክፍትሑ የብሎም ምን ዝብል ዘሎ ሩስያ ደይኮነትን እያ ንዩክሬን ወሪዳታ ዘላ ጫፍ ሒዝኩም እንዲኦም ትዛረቡ ኾንኩም እዞም ብሕልምኹም ኣሜሪካውያን ክትኮኑ ትፅዕሩ ሰባት በዓል ኣሜሪካ ምስ ዩክሬን ተመሻጢረን ንራሻ ኣብ ከበባ ከእትዋ ክፍትና ክለዋ ዳ እሞ ራሻ ሰቒላ ክትረዳ ኢኻ ንሳውን እኮ ወናኒት ኒክሌር እያ ኣሜሪካ በይና ጎብለላ ኣብ ዓለም ክትከውን ከም ዘይብላ ዋላ ፕሬዚደንት ኢሳያስ ደጋጊሙ ተዛሪብዎ እዩ ሕጂ ኸ እናሃለካ ብተግባር ፍጽም ናብ ዘይተደልየ ክትዕካል ሸመና ክዳ ብዛዕባ እቲ ተተስፊኻዮ ዘለኻ ለውጢ ዘይትነግረና ለውጢ ደሞ ሕጂ ምስ ራሻ ተጸጊዕና ብልምዓት ክንውንጨፍ ኢና እምበር ተግድኻ ናይ ባኬ ገጽካ ይትጐማትት ብሽም ኣሜሪካ ሃብቲ ኣሜሪካ ምስኣ መጽጋዕ ይዘዋጽ ኢልካ ይትሕሰብ እዚ ኹሉ ነዳዲ ኣሜሪካን ቆራኽራን ዝሕሰምኦ ዘለዋ
نحنا برتع واقع نرقبينا أتوارك أقدفو نزاقنا أفريقيا بقرنا نحزينا بكا متى بروين ولا كلنا መጻኢና ክትብሉ ካድራት ንኻልእ ዘታለልኩም እናመሰለኩም እምበር ህይወትኩም ኢኹም ተባኽኑ ዘለኹም بتسفى تحضر نفسي قبل سمع كندخ كم زنت كاقي كابت زي لقيان العلقوات من مرار كيس غف أكازلو እምበር እቲ ተስፋን ሓፋንሲ ሓቂ ዘይምዃኑ ተኣምነሉ ኢኻ قد حكت لي خير أمو كابت زي ولا كازنا وركوكو أخن دي تفتسيمو وركا وسيل ناكا وسيو نويا نسيرنا يا ناميركا غالاش كان بلا قريب لنا حجة قايبا قد تباغن ونشفينا أنا ولا كالنا سألك أنا تتوالى الكامين زي تبين እዞም ካድራት ናይ ባሕቂ ብርቱዕ ስራሕ እዩ ዘለኩም ናይ ካድራትና ነገር ተልካ እሞ ንስኻ ነዞም ንኣሽቱ ካድራት ኢኻ ትግረም ዘለኻ ናይቶም ዓበይቲ ካድራትና እንተትፈልጥ እሞ እንታይ ንበልካ ናይዞም ኣብ ደገ ዝነብሩ ምዑታት ካድራትና እሞ ገዲፍካ ተዛረብ ኣብ ከብድተን ዲሞክራሲ ንኽብል ኢና ዝብሉ ሃገራት ኮይኖም ከዮም በቲ ናተን ሕጊ ፀወታ ገይሮም ዝፃወትለን ዘለዉ ጽቡቕ ጌርካ ዳ ዘይተብርሃለይ ቅያታትኩም ጽቡቕ ጌራ ኸድንቕ እቲ ናይ ኣምሓርኛ ሽሙ ኣቦ ኢልካ ተላግፀሉ ሙዑት ተቐማጥ ኣሜሪካ እዛ ኩላ ጉድ ኣሜሪካ በትናቶም ትዊተር ቦሎ ዋላ ሶሻል ሚድያ ገይሩ ዘቃልሖ ሓንቲ ኸ ኽብሎ ይክእለንን ስለምንታይ ዳ ሓንቲ ክብልዎ ዘይክብሉ መሰል ሓሰብካ ምግላጽ ዝበሃል ነኽብር ኢና እንዴን ዝብላ ሓሲን ኮየ ኣሜሪካን ኣብነትሲ መሰል ጋዜጠኛታት ትሕልየ እናበለት ንበዓል ጁልያን ኣሳንጅ ግና ተሳደዶም እያ ዘላ መን እዩ ኸዚ ትጽውዖ ዘለኻ ሰብ ኣይትፈልጦን ማለት ዲኻ እዚ ኩሉ ንኣሜሪካ ጉዳእ ዘውፅኣ ጋዜጠኛ እኮ እዩ ሕጂ ዳ ኣበይ ዘሎ እታ ቁርቁር ኣሜሪካ ዝኾነት ዓዲ እንግሊዝ እንድያ ኣሲራቶ ዘላ ንሱ ግና ግድሰን እዩ ከምኡ ተባዕ ሕፂት ረኺቡ በቃ ናይዚ ትብዓት ኮግርም እዩ ዝብለኒ ኣብቲ ቤት ማእሰርቲ ኸሎ ኮይ ተመሊዑ ኣማሓይር ከሎስ ክመርዖ ተፈቒዱሉ ዲኻ ትብለን ዘለኻ ንሱ ጥራይ ዝረአየካ ሓቀይ ነዘን ምዕራባውያን ምፅብባቕ ጥራይ ዝረአየካ ሓቀይ ዝሓለፈ ሰሉስ መዓልቲ ነፃ ፕረስ እንዲ ነይሩ በቃ ኩላ ዛ ከድርን ላዕለዎት ሓለፍትን እያ ከቲታ ኣንጻር ምዕራባዊ ምስልዩነት እንታይ ዳ ክገብሩ ዒሎም ነዛ ትዊተር ቀውጢ እንዲም ገይሮማ
ፍትሒነቶም ከም በዓል ኣሳንጅ ማእሰርትን ጸላሊዎም ዘሎ ጋዜጠኛታት ከም ዝግባእ ሓሳብካ ብነጻ ምግላጽ ሰብኣዊ መስዕን ምዃኑ ነተን ምዕራባውያን ክምህርዎ ንኽኢሎም ዝቕንጠበልናስ ከምዚ ናጽነት ፕረስ ዘይንፈለጥ ገይረን ክወስዶ የብለን ብዛዕባ እዞም ን20 ዓመታት ተኣሲሮም ዘለዉ ጋዜጠኛታትና እንታይ ኢሎም ምዕራባውያን ዶ ኣሲሮንኦም እየ ነሳተን ተዝኣስርኦም ደኣ መንግስትና ይምሕደረንን ነይሩ ገብረሃልካ ዶ ወይሲ ፈሊጥካ ኢኻ ትፅይቕ ዘለኻ ተረዲእካ ኣለዎ እንታይ ክትብል ከም ዘለኻ ቅድም ቀዳድም መንግስትና ብዛዕባ ዲሞክራሲ ዋላ ፕረስ ዝንትን ኣይበለን ከምዘን ምዕራባውያን ምስሉ ኣይኮነን ኩሉ መዓልቲ ንዓና እናኽፍኡ ክነብሩ የብሎምን ንሳቶምን እኮ ንጋዜጠኛታት ኣብ መኻንዮም ኣስሩ እዮም መንግስትና ግና እቲ ሓሲኻ ዋላ ብኻልእ ሸፋፊንካ ምስራሕ ስለ ዘይፈቱ እኮ እዩ ነታ ዝገብራ ፊት ንፊት ገይርዋ ዜጋታቱ ኸ ካብ ንዝኾነ ካልእ ሃገር ንዕቐርብዎ ተብዝሑለኻ ንጉሰ ዓጃው ቁሩብ ክሕልና ይብልካ እንድዩ ኣብ ካልእ ዕሽነትካ ዋላ ተተጸወርኩኻ ከምዚ ዓይነት ሕልና ኣልቦ ዘረባ ከተተፍትፍ ከለኻ ግና ኣጉሱጦ እዩ ዝመጸኒ ህይወት ሰብ ኣብ መሓዩር ክባኽን ከሎ ሕልናኻ ዘይሰርሕ ተኾይኑ ከመይ ጌርካ ዓርኪ ክትከውን ከም ዝኽኣልካ እዩ ዝገርመኒ እንታይ ዳ አንደበት ባክ ትብል ንማለቱ እየ ዝብልኩ ኸመር መሳኪን መንእስያት ወያነ ኣጋጊሞም ኣብ ዘይፈልጦ ሽግር ኣትዮም ደኣ እሞ ከመይ ዘየደንግጹኒ ሕጂ እውን ትጋጊኻ ዘለኻ ብዘይገበርዎ ይትጠቅኖም በለካ ለኸዓካ ገዲፍካ ጨካን መንግስቲ ከም ዘለካ ተኣመን መንግስትና ተጸሊእካ ደኣ እሞ ኣይውረድ ዘብል ሚሊ መጠንካ ኣውትራይ ዘዋጣና